corrupt governments will not implement any program at all. To talk about real government. ሰላም ዝኸበርኩም ተኸታተልቲ መደብና፣ ንሎሚ ኸኣ ፕሬዚደንት ኢሳያስ ኣፈወርቂ ኣብ ኬንያ ኣብ ዝተኻየደ ዋዕላ ክሊማዊ ለውጢ ተረኺቡ ንዘስምዖ መደረ ትርጉም ሒዝናልኩም መጺና ኣለና። ምክትታልኩም ንዕድም። እዚ ዝኾነ ሰብ መጺኡ ንህዝባዊ ርክባት ኢሉ ዝዛረቦ ገዲፍና ኣብ ቀንዲ ነጥቢ ክነተኩር ኣለና። ኣብ ሕርሻ፣ ትሕተ ቅርጺ፣ ማይን ጸዓትን ካልእን ዝዓመምናዮ ስራሓት ክዛረብ ግዜን ግዜኹምን ከጥፍኣልኩም ኣይደልን እየ። ኣብ ከምዚኦም ዓይነት ርክባትን ዋዕላታትን ሰባት ነቲ ዝገበርዎ ነገር ብምውዕዋዕ መብዛሕትኡ ግዜ ናይ ህዝባዊ ርክባት ስራሕ እዮም ክሰርሑ ዝረኣዩ። ኣቐዲምና ካብዚ ከምዚ ዓይነት ሸንኮለል ንውጻእ። ኣብ ናተይ ጉዳይ ከተኩር እንተኾይነ፣ ሰባት ብዛዕባ ጸጋታት ናይዛ ኣህጉር ክዛረቡ ከለዉ፣ 60 ሚእታዊት ናይዚ ጸጋታት፣ 20 ሚእታዊት ናይ እከለ ኣብ ዝብልሉ፣ ስለምንታይ ጸጋታትካ ኣብ ክንዲ ምጉስጓስ ኢድካ ንምጽወታን ረድኤትን ትዝርግሕ? እዞም ጸጋታት እዚኣቶም ኣብዛ ኣህጉር ክጎሳጎስሉ ዝኽእሉ መንገዲ ኣሎ ዶ? ብኸመይ እዮም ዝጎሳጎሱ? ካብ ኒጀር ናብ ኤውሮጳ ዝኸዱ ዘለዉ ጸጋታት፣ ዩራኒየምን ካልእን ክጎሳጎሱ ይኽእሉ ድዮም? ማዕድናዊ ጸጋታት ናይዛ ኣህጉር ከ ንልምዓትን ክሊማዊ ለውጥን ድዮም ዝጎሳጎሱ ዘለዉ? ኣየኖት ጸጋታት እዮም ከ? ኩሉ ሰብ ነቲ ቀንዲ ኣህጉራዊ ብድሆ ገዲፉ ኣብ ውሽጢ መቓን ሃገሩን ዶባቱን ዝገበሮ ጥራይ እዩ ዝዛረብ ዘሎ። ብዛዕባ እቶም ዓበይቲ ብድሆታት ንዛረብ፣ መፍትሒ ዝኸውን ክነምጽእ ከኣ ንፈትን። ኣብ ጉዳይ ክሊማዊ ለውጢ ክንዛረብ ቀሪብና፣ ግና ብዛዕባ ጸጋታትን ካልኦት ዝተፈላለዩ ኣርእስታትን ተላዒሎም። እንተኾነ ካብቲ ቀንዲ ኣርእስቲ ከኣ ኣይተንደልህጽ። ኣብ ዛዕባና ነተኩር። ዕዮ ገዛኻ ስራሕ። ሸቶታትካን መደባትካን ብንጹር ኣቕርብ። ንዕኡ ብዝምጥን ስትራቴጂ ሓንጺጽካ ከኣ ንዘለካ ጸጋታት ከመይ ጌርካ ተጎሳጉስ ፍለጥ። ስርሓሉ ኸኣ። እንተዘየሎ፣ ኣነ ኣብ ኤርትራ ዝዓመምናዮ ክዝርዝር ግዜኹምን ግዜይን ከጥፍእ ኣይደልን። ኣብ ገለገለ ዝተላዕሉ ኣርእስታት ናይዚ ዋዕላ ክዛረብ። ካብ ኤውሮጳ፣ ኣሜሪካ ወይ ካብ ካልእ ናብዚ ኣህጉር ዝመጽእ ቢልዮናት ገንዘብ ኣብ ጉዳይካ ካልእ ንምትእትታው ምዕዳም ማለት እዩ። እዚ ካብዚኦም ዝመጽእ ቢልዮናት ገንዘብ ተመሊሱ ናብኦም ከም ዝምለስ ክፍለጥ ኣለዎ። ካብ ግዳም ንዝመጽእ ሓገዝ ተጠቃሚ ንምዃን መጀመርያ ኣብ ኢድካ ዘሎ ጸጋታት ኣጎሳጉስ። ካልእ ከነተኩረሉ ዘለና ብልሹው መንግስቲ ምስ ብሕታዊ ትካላት እዩ። ናይ ብሕቲ ትካላት ክዓብያ ከም ዘለወን ክትዛረቡ ጸኒሕኩም። እንተኾነ መጀመርያ ተሓተትቲ ዝኾና መንግስታት ክህልዋ ኣለወን። ካብ ብልሽውና ሓራ ዝኾና መንግስታት። ንጸጋታት ሃገር ናብ ዝበዝሕ ክፋል ህዝቢ ዘመቓርሓ መንግስታት። እዚ ምትፍናን ናይ ብሕቲ ትካላትን ህዝባዊ ትካላትን ኣይኮነን። ንባዕሉ ናይ ብሕቲ ወይ ህዝባዊ ትካላት ዝበሃል ግዚኡ ዝሓለፈ ናይ ቀደም ኣበሃህላ እዩ። ንመንግስታት እንዳወቐስና ዘይመንግስታውያን ማሕበራት ጉዳይና ከመሓድራልና ከነምጽአን ኣይንኽእልን ኢና። እዚ ኣብ ኣፍሪቃ ልሙድ እዩ። ኣብ ኩሉ ቦታታት ኪዱ። ዘይመንግስታውያን ማሕበራት እየን ንመንግስታት ዘመሓድራ ዘለዋ። እዘን ማሕበራት ንመንግስታት ብምዝላፍን ምክፋእን ከምቲ ባዕላቶም ዝብልዎ ብናይ ብሕቲ ጽላት ይቕይርዎ። እዚ ንዝኾነ ሰብ ትርጉም ኣለዎ ኢልኩም ትሓስቡ? ሕጂ ብቑም ነገር ንዛረብ። መደባት ከተተግብር ደሊኻ ብመጀመርያ ሸቶታትካን ዕላማታትካን ኣነጽር። ነዞም ሸቶታትን ዕላማታትን ክሊማዊ ለውጢ ከተምጽእ እውን ነዞም ጸጋታት ብኸመይ ኣጎሳጒስካ መደባትካ ተተግብር እዩ። ብሕታዊ ትካላት ዶስ መንግስታዊ ናብ ዝብል ዝኣረገ ክትዓት ኣይትውሰዱና። ብልሹዋት መንግስታት ዝኾነ ዓይነት መደባት ኣየተግብሩን እዮም። ብዛዕባ ሓቀኛ መንግስታት ንዛረብ። Corrupt governments will not implement any program at all. To talk about real government. ሰላም ቅያታትካ ዝደጋግም ሃረመን ተጓዘ መንበሳ ምስጋና እንዳኣሉ ሃረም ንኽብለካ ሳኣንዛ ምቓሉ ሳኣንዛ ምቓሉ ሃረም።